ኣርእስቲ ዜና ክትከታተሉ ጸኒሕኩም ክቡራት ተኸታተልትና፣ ዝርዝራቱ ድማ እንሆ። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ዞባ ደቡብ ኣፍሪቃን ኣቶ ሳልሕ ዑመር ብ18 መጋቢት ምስ ሚኒስተር ዝምድናታት ወጻኢ ኣንጎላ ሚስተር ጆርጀስ ሬብሎ ቺኮቲ ተራኺቡ ኣብ ምሕያል ዝምድና ኤርትራን ኣንጎላን ሽርክነታዊ ምትሕግጋዝን ዘተኮረ ዘተ ከም ዘካየደ ካብ ከተማ ሉዋንዳ ዝበጽሓና ሓበሬታ ኣረዲኡ። ኣብቲ ርክብ ኣምባሳደር ሳልሕ መልእኽቲ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ድሕሪ ምብጻሕ ንህሉው ዲፕሎማስያዊ፣ ፖለቲካውን ቁጠባውን ገስጋስ ኤርትራ ኣመልኪቱ መብርሂ ብዝሃበሉ፣ ኣንጎላ ኣባል ቤት ምኽሪ ባይቶ ጸጥታ ውድብ ሕቡራት ሃገራት ከም ምዃና መጠን ልዕልና ሕጊ ኣብ ምኽባር መሪሕ ተራኣ ክትጻወት ኤርትራ ትጽቢት ከም ትገብር ገሊጹ። ሚኒስተር ዝምድና ወጻኢ ኣንጎላ ሚስተር ቺኮቲ ብወገኑ፣ ክልቲኣዊ ዝምድና ኤርትራን ሃገሩን ኣብ ጽቡቕ ደረጃ ከም ዘሎን ዝያዳ ንምሕያሉ ከም ዝጽዕርን ርክባት ሓለፍቲ ክካየድ ኣገዳሲ ከም ዝኾነን ብምርግጋጽ፣ ሰናይ ምንዮት ንህዝብን መንግስትን ኤርትራ ገሊጹ። መበል 14 ምርኢት መጽሓፍቲ ኤርትራ፣ ክለባት መጽሓፍቲ ኣፍደገ ብሩህ መጻኢ ኣብ ትሕቲ ዝብል ቴማ ብ20 መጋቢት ብሚኒስተር ትምህርቲ ኣቶ ሰመረ ርእሶም ተኸፊቱ። ኣብቲ ሰበ ስልጣን መንግስትን ግንባርን ኣምባሳደራት፣ ዲፕሎማሰኛታትን ዕዱማት ኣጋይሽን ዝተረኽብሉ ኣብ ቀጽሪ ኤክስፖ ዝተኻየደ ስነ ስርዓት፣ ኣወሃሃዲ ኮሚቴ ምርኢት መጽሓፍቲ ኤርትራ ኣቶ ይስሐቅ ዮሴፍ ኣብ ዘስምዖ ቃል፣ ኣብ ናይ ሎሚ ዓመት ምርኢት ምስ መጽሓፍቲ ኣብ ዝተኣሳሰር ንጥፈታት ዝዋስኣ ልዕሊ 140 ትካላት ከምኡውን ውልቀ ጸሓፍቲ ፍርያቶም ንምርኢት ኣቕሪቦም ከም ዘለዉ ገሊጹ። ኣብቲ ን10 መዓልታት ዝቕጽል ምርኢት ዓውደ ዘተ ብዛዕባ ፍርያት መጽሓፍትን ምትርጓም ካብ ካልኦት ቋንቋታትን ተመክሮ ናይ ምልውዋጥ መደባት፣ ምምራቕ ሓደስቲ መጽሓፍቲ ከምኡውን ትምህርታዊ ውድድራት ኣብ መንጎ ተምሃሮ ክቐርብ ምዃኑ ዝጠቐሰ ኣቶ ይስሐቅ፣ ኣብ ርእሲ ተሳተፍቲ ኣብ መሸጣ መጽሓፍ ገይሮሞ ዘለዉ ናይ 10 ሚእታዊት ምጉዳል ዋጋ፣ መንግስቲ ብዝሰልዖ ባጀት ተወሳኺ ናይ 20 ሚእታዊት ምጉዳል ዋጋ ኣብ ነፍሲ ወከፍ መጽሓፍ ተገይሩ ከም ዘሎ ኣነጺሩ። መበል 14 ምርኢት መጽሓፍቲ ኤርትራ ካብ 20 ክሳብ 29 መጋቢት ኣብ ቀጽሪ ኤክስፖ ኣስመራ፣ ካብ 3 ክሳብ 5 ሚያዝያ ድማ ኣብ ከተማታት መንደፈራ፣ ከረን፣ ባረንቱ፣ ምጽዋዕን ዓሰብን ክካየድ ምዃኑ ካብ ኣወሃሃዲት ኮሚቴ ዝተረኽበ ሓበሬታ ኣነጺሩ። እቲ ናይ መኽፈቲ መደብ ተምሃሮ ቤት ትምህርቲ ጥልያን፣ ጉጅለ ባህሊ ዋሪ ከምኡውን ካልኦት ህጻናት ብዘቕረብዎ ንንባብን ረብሕኡን ዝምልከት ስነ ጥበባዊ መሰናድኦታት ደሚቑ ነይሩ። ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ማእከል ምህርቲ ጸባን ውጽኢቱን ብምዕባይ ጠለብ ዕዳጋ ንምምላእ ውዳቤኡ ኣወርጺጹ ኣበርቲዑ ክሰርሕ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብ19 መጋቢት ምስ ኣባላት እቲ ማሕበር ኣብ ዘካየዶ ርክብ ኣዘኻኺሩ። ኣብቲ ሚኒስተር ሕርሻ ኣቶ ኣረፋይነ በርሀ እውን ዝተረኽቦ ርክብ ሜጀር ጀነራል ሮመዳን ምምሕዳር ዞባን መሻርኽቱን ዕቤት ቀረብ ጸባን ምርግጋጽ ኣበርቲዖም ክሰርሑ ምጽንሖም ብምምልካት ኣባላት ማሕበር በብግዚኡ ከቕርብዎ ብዝጸንሑ ሕቶ ምስ ሚኒስትሪ ሕርሻን ሚኒስትሪ ንግድን ኢንዱስትሪን ርክባት ብምክያድ ፋብሪካ ጸባ ኣስመራ ሙሉእ ብሙሉእ ናብ ሓረስቶት ንምውጋን ዝተጀመረ ስራሕ ኣብ ምጽፋፍ ከም ዘሎ ገሊጹ። ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ ቃል ድማ መንግስቲ ኣብ ትሕቲኡ ንዝጸንሓ ትካላት ናብ ብሕቲ ንምስግጋር ክሰርሓሉ ምጽንሑ ጽሬቱን ጥዕንኡ ዝተሓለወ ብቑዕን እኹልን ጸባ ንሕብረተሰብ ንምቕራብ ድማ ኣብ ዞባታት ማእከል፣ ደቡብን ዓንሰባን ብንጥፈት ዕቱብ ንጥፈታት ይሰላሰል ከም ዘሎ ብምሕባር ሓረስቶት ብሓፈሻ ኣርባሕቲ ናይ ጸባ ከብቲ ድማ ብፍላይ ካብ ተጸባይነት ቀረብ መግቢ እንስሳ ተገላጊሎም ቀጠልያ መግቢ እንስሳ ከልምዑ መኺሩ። ኣብ ሚኒስትሪ ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪ ኣቶ ታደሰ ወልደዮሃንስ ብጊድኡ፣ ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ማእከል ብቑዕ ፍርያት ጸባ ንሕብረተሰብ ክቕርብ ህዝብን መንግስትን ዝተሰከሞ ሓላፍነት ተገንዚቡ ብንጥፈት ክሰርሕ ብምልባው፣ ሚኒስትሪ ንግድን ኢንዱስትሪን ምክትታሉ ዝያዳ ክሕይል ምዃኑ ኣስሚሩሉ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ቀረብ ጸባን ውጽኢቱን ዝጸንሐ ድኽመታትን ብልጫታትን ማሕበር ብምልላይ፣ መንግስቲ ፈጢርዎ ንዘሎ ዕድል ተጠቒሞም ኣብ ምዕባይ ምህርቲ ጸባ ምርግጋእ ዕዳጋን ክሰርሑ ምዃኖም ቃል ኣትዮም። መንግስቲ ቀረብ ጽሩይ ዝስተ ማይ ገጠርን ከተማን ንምርግጋጽ ብዘካይዶ ዘሎ ጻዕሪ ኣብ 2013 ብልዕሊ 114 ሚልዮን ናቕፋ ኣብ ከተማ ተሰነይ ዝተዋደደ ፕሮጀክት ጽሩይ ዝስተ ማይ ዘተኣማምን ቀጻልነት ንኽህልዎ ህዝቢ ውሕሉል ኣጠቓቕማ ማይ ከዘውትር መተሓሳሰቢ ቀሪቡ። ኣብቲ ንኡስ ዞባ ሓላፊ ኣገልግሎት ምዕዳል ማይ ኣቶ ዑስማን ሓሰን ንኤሪና ኣብ ዝሃቦ ሓበሬታ፣ ኣብዚ እዋን እዚ ኣብታ ከተማ ሃልኪ ማይ ካብ መጠን ንላዕሊ ዓብዩ ምህላዉ ብምጥቃስ፣ ተገልገልቲ ዋጋን ጻዕርን ናይቲ ፕሮጀክት ኣብ ግምት ብምእታው ካብ ምብኻን ማይ ክጥንቀቑ ጸዊዑ። ኣብ ከተማ ተሰነይ ተጠቀምቲ ኣገልግሎት መስመር ማይ ካብ 500 ናብ 3000 ክብ ከም ዝበለ ዝሓበረ ኣቶ ዑስማን፣ ዓማዊል ናይ ዝተገልገሉሉ ክፍሊት ማይ ከየማልኡ ክሳብ ንሓደ ዓመት ይጸንሑ ከም ዘለዉ፣ እዚ ምድንጓይ እዚ ድማ ነቲ ገና ዝቕጽል ዘሎ መስርሕ ምእታው መስመር ማይን እቲ ትካልን ሃሳዪ ብምዃኑ፣ ተገልገልቲ ወርሓዊ ክፍሊቶም ኣብ ግዜኡ ክኸፍሉ ኣዘኻኺሩ። ኣብ መወዳእታ ኣቶ ዑስማን ንዝያዳ ኣድማዕነት ኣብ ትግባር እቲ ፕሮጀክት ዝነጠፈ ኩባንያ ህንጻ ሰገን ምስኡ ንዘሎ ናውቲ ናይቲ ፕሮጀክት ከረክቦም ተላብዩ። ነበርቲ ህርጉድ ንኡስ ዞባ ድባርዋ ብማእከል ዓዶምን ናይ ሕርሻ መሬቶምን ዝሓልፍ ልዕሊ 30 ሜትሮ ግፍሒ ዘለዎ ሩባ ንምግዳብ ሓያል ማእቶታዊ ስርሓት የካይዱ ኣለዉ። እቶም ነበርቲ ንኤረና ኣብ ዝሃብዎ ሓበሬታ፣ ነቲ ኣብ ከባቢኦም ካብ ዝርከብ ዓበይቲ ጎቦታት ተበጊሱ ንኣባይቶምን ናይ ሕርሻ መሬቶምን ኣብ ሓደጋ ከእቱ ዝጸንሐ ሩባ ንምግዳብ ገንዘቦምን ጉልበቶምን ብምውሃድ ካብ መፋርቕ ወርሒ ለካቲት 2015 ጀሚሮም ይነጥፉ ከም ዘለዉ ገሊጾም። ንሳቶም ኣስዒቦም፣ ዘሰላስልዎ ዘለዉ ወፈራ ኣካል ናይቲ በብከባቢኡ ማይን ሓመድን ንምዕቃብ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ጀሚሮሞ ዘለዉ ዕማም ንምዕዋት ደገፍ መንግስቲ ከይፍለዮም ኣዘኻኺሮም። ኣብ መወዳእታ ድማ ነፍሲ ወከፍ ተወላዲ ህርጉድ ኣበርክትኡ ከሐይል ብምልባው፣ ነቲ ዕማም ቅድሚ ክራማት ንምዝዛሙ ዝከኣሎም ይገብሩ ከም ዘለዉ ገሊጾም። ኣብ ዞባ ማእከል እትነጥፍ ክለብ ስፖርት ሲቲ ሰንተር ኣስታት 20,000 ዩሮ ዝዋግኡ ናውቲ ስፖርት ብሓገዝ ረኺባ። እቲ ሓገዝ ካብ ጀርመናዊ ተጻዋታይ ክለብ ሪያል ማድሪድ ሳሚ ኸረዲን ሓዉ ራሚ ኸዲረን ዝተለገሰ ምዃኑ ዝጠቐሰ ኣቦ መንበር እታ ክለብ ኣቶ ሙሴ ተኽለማርያም፣ ኳዕሳሱ፣ ማልያን ጫማን ከም ዘጠቓልል ብምሕባር፣ ኣብ ምምዕባል ስፖርት ህጻናት፣ ግራስሩትን መንእሰያት ተጻወትቲ ኩዕሶ እግርን ክውዕል ምዃኑ ኣብሪሁ። ነቲ ሓገዝ ሒዙ ዝመጸ ጀርመናዊ ዶክተር የንስ ፒተር ብወገኑ፣ ኤርትራ ኣብ ስፖርት ብሓፈሻ፣ ኣብ ናይ ቆልዑን ህጻናትን ድማ ብፍላይ ገዚፍ ወፍሪ ትገብር ስለ ዘላ፣ ነዚ ንምድንፋዕ ዝዓለመ ምዃኑ ጠቒሱ፣ እዚ ሓገዝ እዚ ንዝዓበየ ምድግጋፍ ባይታ ዘንጽፍ ምዃኑ ኣነጺሩ። ገዲም ሓላው ልዳት ሃገራዊት ጋንታ ኩዕሶ እግሪ ኤርትራ ኣቶ ብርሃነ ኣርኣያ ኣብ ዝሃቦ ርእይቶ ድማ፣ ኣብ ዞባ ማእከል ብሓልዮት ህዝብን መንግስትን ካብ ግራስሩት ክሳብ ናይ መንእሰያት ስፖርታዊ ንጥፈታት ከም ዝካየድ ጠቒሱ፣ ኣሕዋት ጀርመናውያን ስፖርታውያን ዝለኣኽዎ ሓገዝ ኣብ ምድልዳል ዝምድናን ምሕያል ንጥፈታት ስፖርት ህጻናትን ሓጋዚ ከም ዝኾነ ገሊጹ።